ሰላም ሰላም ኩራትና ኩራን ተመልከቲ ናይ ዜድ ዩቲዩብ ቻናል ተኸታተልቲ ሃምየ ካስ ንሓድኻቶም ድንኹም ሰላምኩም ብዙሕ ትርፊ የለለይ ኣብ መላእ ዓለም ትርከቡን እዚ ቻናል ሓደስቲ ዝኾንኩም ላይክ ሸር ሰብስክራይብ ብምግባር ቤተሰብኩም ማለት እዩ። ኩራት ተመልከተይ ናይ ልማዕንቲ ቪድዮና ናይ ምስጋና ቪድዮ ማለት እዩ። ካመስግን የመፀ እግዚኣብሔር ኣምላኽ ኣኽብረለይ በእውነት ኣነስ ቃላት የብለይ ኣብዚ ዩቲዩብ ዝሲ ብዙሓት ኣሕዋተይ ብዙሓት ደቅኒአይ ብዙሓት በቃ ማለት ኣይፈልጢ ካብ ባዕለይ ድላዕሊ ድሓስብለይ ኣሕዋተይ ድረኸቡ ኩሉ ናይ ዩቲዩብ ቻናል ኢና ኣነ ብዙሕ ዓመታት ወላ ይፅንሐሉ ነገር ግን ብዙሓት ኣሕዋት ኣፍርየሉ እየ ማለት እዩ። ዩቲዩበይ ካድኻፊት ከባቢ 2 ዓመቲ 6 ወርሒ እዩ ማለት እዩ። 2 ዓመት 6 ወርሒ ማለት ቃልል ኣይኮነይ። ያው ብዙሕ ነገር ትሰርሕ ትኽእል ኢኻ። ዩቲዩብ ብጣዕሚ ቻሌንጅ እንህዎ ብጣዕሚ ትዕግስትኻ ድፈታተን እዩና ሓደስቲ ትኻፍታተሊኽን ደሞ ብትዕግስቲ ናብ ባዕልኽን ኣፀፅኽን ዩቲዩብ ትሰርሓ ትጅምራ ተለኸን ናይ መጀመርያ ስራሕኽ እንታይ ድኾን ስለ ዩቲዩብ እና ስለ ዩቲዩብ ሕግታት ምምሃር እዩ ዳድልየክን ማለት እዩ። ኩራት ኣሕዋተይ ያው ካደንግፀክ እንተይኾነ ኢሃም ዝብለ ምክንያቱ ብደይ ምፍላጠይ ብዙሓት እየ ጥፋት ኣጥፍአ ኣብ ዩቲዩብ ድማ ብዙሕ ሕግታት እንህዎ ሕግታት እንድሕደይ ተኸተልኺ ዩቲዩብ ድዋዕሉ ያው ብዙሕ እዩ ንላቓፅዐከ ዝፀንሕ ማለት እዩ። ኣነ ኸዚ ብዙሕ ኣዋርሒኡ ተቓፅዐ ፀንሐ ማለት እዩ። ድሓደ ክልተ ዘይኮነሲ ድመበሊ ሳልሳይ ግዜ እዩ ተቓብሉኒ ድንሆ ማለት እዩ። እዚ ዩቲዩብ መበሊ ሳልሳይ እግሪ ማለት ብጣዕሚ ይኸብድ። 2 ግዜ መለሱኒ መበሊ ሳልሳይ እግዚኣብሔር ይመስገን ተቓብሉኒ እንሆ ማለት እዩ። ያው ብኹራት ኣሕዋተይ ብጣዕሚ ድፈትየኩም ዳኸብረኩም ዳኸብረክን ደቅኒአይ ካብ ልቢ እየ ዳመስግን ማለት እዩ ንኹልኻትኽን ያው እግዚኣብሔር ኣምላኽ ያኽብረለይ። ያው ልማዓንቲ ምስጋና ቪድዮ የብለና እኹ ምንም ክብል ኣይኽእል ኣብ ጎነይ ኮይንኻትኽን ኣብ ጎነይ ኮይንኹም ኣይዛኺ በርትዒ ጎቢዚ እናበልኹም ክሻዕ ዛ ሰዓት ዛ ዝፀናሕኻትኹም ንኣተይ ዩቲዩብ መኣዚ ኣብ መኑ ኮይና መኣዚ ኸ ሃመሓስቲ ኮይንኺ ድርኢ እናበኻትኹም ኣሕዋተይ በተለይ ዩቲዩብ ደይብልኩም ሰባት ኣብ ጎነይ ኮይንኻትኹም ኣይዛኺ እናበኹም እናበራትዕኹም ዝፀናሕኹም እግዚኣብሔር ኣምላኽ ያኽብረለይ። ብዙሓት ኢኹም እኸለይ ብለይ ኩልኹም ክፅውዐኩም ደይኽእል ክኾን እየ ግን ያው ተወሰንኩም ክፅውዕ እየ ማለት እዩ። እግዚኣብሔር ኣምላኽ ያኽብረለይ ንኩልኹም። ያው ካብ መጀመርያ ያው ዩቲዩብ ትጅምር ኣለኹ ካብ ድፈለጥክዋቶም ብዙሕ ዩቲዩበይ ሃመይ ምዃኑ ስለ ዩቲዩብ ሃመይ ምዃኑ ላፍለጥኒ ድመፁ ወይ ድማ ላፋለጠኒ ድመፀ ኣብ ጎነይ ኮይኑ ድፈልጦ ላፋለጠኒ እዚ በቃ ማለት ስለ ዩቲዩብ ምፍላጥሲ ግዴታ ሓደ ሰብ ካድልየካ ኣብ ጎንኻ ኮይኑ ምክንያቱ ሓደ ነገራት ጥፍኣትታት ጥፊእት ይኸልያኻና ስለሳቶም ድማ እርማት ለዓረምካ ትመፀሉ ማለት እዩ። ብዙሓት ኢኹም እኸለይ ክለኩም የለማዓንቲ እንድዒ ስምኹም ተትጋግየ ወይ ድማ ደይፀዋዕኽኩም ተቓርየ ቅርከ ይብለካትኹም ያው ቶሎ ቶሎ የድብለኹ እነ ቆልዓየና ቆልዓይ ከይትለዓለኒ ብማለት ኢና ስለዚ ካብ መጀመርያ ጀምርካ ክሻዕ ልማዓንቲ ሓብርካ እንድናኻ ኩሉ ግዜ ያው ብብዙሕ ስለ ዩቲዩብ እንታይ ይድበሃል ብቻ ግን እግዚኣብሔር ኣምላኽ ኣኽብረለይ። ንመጀመርያ ብሬክስማን ካብ ልቤ ላመስገን እግዚኣብሔር ያኽብረለይ ነበረኻኒ ኣብ ጎኒ ኮይንካ ኣይዛ ኸበርትዒ ናባኻ ንዝኸኣልካዮ ስለ ዩቲዩብ እናምሃርካ ድመፃእኻና ካብ ልቤና ናመስግን ካብ ልቤ ላመስጊና ነውን ማለት እዩ። ካልኣይ ደሞ ያው መሓስተይ ኣብ ጎነይ ኮይናትን ስለ ንኣተይ ብጣዕሚ እየን ዝጭነቃ ነበራ በቃ እንታይ እዩ ጉድኺ እንታይ እዩ እዚ ነገር እዚ እንታይ እዩ እዚ ዩቲዩብ እዚ ምናምን ኢለን ብጣዕሚ ዝጭነቃ ነበራ። ያው ሙና ዩቲዩብ ካብ ልቤ ላመስግን የኔ የዋህ ካብ ልቤ ላመስግን እግዚኣብሔር ኣምላኽ ዕድሜ ጥዕና ይሃበለይ ማለት እዩ። ያው ፀረ ኣርያም ወይ ድማ የዕምሪ የገልቢ ካብ ልቤ ላመስግን እግዚኣብሔር ኣምላኽ ኣኽብረለይ ትፍለይ ኢኸ በእውነት ማለት እዩ። ሰብሲ ናብ ርሕቐት ዘይኮነስ በቃ እንሄዱ ልበ ንፁህነት ዝበሃል ነገር ንህና ብንፁህ ልባ ክሻዕ ልማዓንቲ ያው መጀመርያ ትኻፍተላ ገና ሓዳሽ ናሃለይ ድሕሪ እያ ካፍታና ያው ብጣዕሚ ጠንካራ ጎበዝ ኣስተውዓሊት እያና ይኸው እሳለ ኣብ ዝበፅሓ ብዙሕ ደረጃ በፅሓትለይና ደሞ ብጣዕሚ እየ ላመስግን ብጣዕሚ እየ ድፈትየኪ ማለት እዩ ዛናተይ ካልኦኹም ደሞ ያው እኸለይ ክብለኩም ጅምር እየ ማለት እዩ። ያው ኣብ ተወሰነ ግዝያት ወይ ድማ ብቁሩብ መዓልትታት ተፋለጥኽዎ ብጣዕሚ ዳኸብሮ ብጣዕሚ ድፈትዮ
ዳኒ ዩቲዩብ ካብ ልቢ እየ ዳመስግን ና ተስፍአይ ንሄዶ ሓደ ሰብሲ ብጣዕሚ ግርም ኢለኒ ንኣቱ ለለ ይፍለይ እዩ ማለት እዩ እና ተስፋ ሃመይ ምዃኑ እሱ ይደፍለጠና በቃ ተስፋ ቆርፀንኹ በቃ ስለ ዩቲዩብ ከይታልዕለለየ ምናምን ብረኽቦ ሰዓት ብዩቲዩብ ጥራሕ ተይኮነሲ ብውሽጢ እውን እናደወለ ኣይዛ ክበርትዒ ሰብ እኮ ደይደኸመ ኣያምፅእ እስኻ እኳ ይኹን ከይድግነ ስሕር ሰሪሕኻ ፅዕርኻ እና ብተስፋ ትፀብኻ ኢድ ኣምሲ ብከምዚ ዓይነት ነገር ኣይታግኒ ይብሉ ናይ ተስፋይ ስንቂ ዝኾነ ዳኒ ዩቲዩብ ኣመስግኑለይ ማለት እዩ ብጣዕሚ ጀግና ሰብ እዩ ንዓኻ እውን ዓብዪ ደረጃ በፅሕኻ ክርኤካ በዓልቲ ሙልእቲ ተስፋ እየ ማለት እዩ ዳንየ ካብ ልቢ እየ ላመስግን እግዚኣብሔር ኣምላኽ ኣኽብረለይ ያው ካልኦኹም ድማ እዚኦም ሰብ ዩቲዩብ እዮም ዕደግዎም ማለት እዩ የትኛው ግዜ ታግንጎም ትኽእል ኢኹም እዞም ዩቲዩብ ደየብልኹም ሰባት ካብ ልቢ ላመስግነኩም ንፈቲ ወድነይ ኩርዓተይ ማለት እዩ ማርያምኒ ኣነ ቃላት የብለይ ማለት ወድነይ ይንእሶ እዩ ይንእሶ ማለት እዩ ኩሉ ግዜ መፁ የጫወተኒ ስለ ዩቲዩብ ይጭነቅ በቃ ማለት ኣነ ድዋዕልስ እንድዒ ንኣቱ ተጨነቁስ ኣይመስለኒ ብሓቂ ማለት እዩ እና ወድነይ ኩርዓተይ ይብለ ዝፅውዕ ኣለኹ ኩሉ ግዜ ማንም ሰብ ክፈልጦ ክእል ዩቲዩበራትና ወይ ድማ ኣክሱም ክንግደም ማለት እዩ ኣክሱም ክንግደም በእውነት ቢግ ሪስፔክት ካብ ልቢ እየ ላመስግን ማለት እዩ ዓብዪ ክብሪ እንህኒ ንዓኻ ካልኣይ ለለ ያው ካልኣይ ወድነ እንህኒ ለለ እና ያው ኣነ ወድነ እየ ደኹዎ ብዙሓት እዮም እና ዝረዝረ ኩልኹም ብጣዕሚ እየ ዳመስግን ማለት እዩ እና ወዲ ኦፍላ ናተይ ኩርዓት ኩሉ ግዜ መፅኻ ተጫወተኒ ማለት እዩ ናተይ ሮቤት ካብ ልቢ እየ ላመስግን ያቐኒየለይ ዛቶም ዩቲዩብ የብላቶም መፃኦም ዳጫወትና ኣሕዋተይ እዮም እና ብጣዕሚ በቃ ክልኩምስ ኣነ ይፍልጥ ሓደ ሰብሲ ዩቲዩብ ደይብሉ ኮይኑ መፁ ስለ ንኣትካ ትጭነቀሎ ብጣዕሚ እዩ ዝገርመኒ ማለት እዩ ወዲ ኦፍላት ኣለኸስ ኩሉ ግዜ ናመፀስ እውን ልክዕ ሓምና ኣክሱም ክንግደም መዓዝ ክሞኑ ትኾኒ ዘድስ ጥዕና ንክዲ መሓዝትኻ ኮ እንዲ ቅርሺ ትኻፍለኝ ክሳብ ድረስ እና ያው እዛ ኳዕኒ እንትና ሓዝ ኩልኻ ማለት እዩ ሮቤተይ ካብ ልቢ እየ ላመስግን እና ካልእ ድማ ንእኽን በእውነት ቃላት ደይገልፀክን ብጣዕሚ ለበማት ብጣዕሚ ጎበዛት ኣሕዋተይ ኣልሚራያ ካብ ልቢ እየ ላመስግን ናተይ ለባም ማለት እዩ ንስኸውን ብጣዕሚ ያኺ ብዙሕ ነገር ስለ ንኣተይ ትጭናቕ እናርኽና እግዚኣብሔር ኣምላኽ ኣኽብረለይ ያው ሰላ ዓይነይ የኔ ማር የኔ ልባም ኩሉ ግዜ በቃ የለይ ምናምን ረኽቦ ቅፅሪ እግዚኣብሔር ታይሰኣኑ ምናምን እንዳለት ብጣዕሚ ታፀናንዐኒ ብግሩም ናይ መፅሓፍ ቅዱስ ቃላት እናጠቐሰት ብጣዕሚ ደስ ዝብል ቃላት ታስንቐኒ ነብራ ማለት እዩ ካብ ልቢ እየ ላመስግን ንዓኹ እውን ያው ብዙሓት ስለ ድኾና ግን ብሓቂ ማለት እዩ ሰዓቱ ድዋዕሉስ ኣይኮነኒ እኸለ ተኽዋተን እና ገረምቲ ድኾና በቃ ለምለም ዩቲዩብ ካብ ልቢ እየ ላመስግን ደሞ ጓልነይ ማለት እዩ እሳ ታትለን ነብራ መስክም ካልእ ክፈቲ በቃ ውሽጣ ድነበረታ እዩ ካልእ ክፈትና ናዕቤኪ ሓደራ ክድንዒ ምናምን ትብል ብጣዕሚ ትጭንቐለይ ድነበረት ካብ ልቢ እየ ላመስግን ማለት እዩ ዛናተይ ካልኦኹም ድማ ወይ ታብልሃም ኣመሰግነኩም ዶያል ብጣዕሚ እዩ እንትልውልና ኢየሩሳሌም ወይ ድማ ኢየሩስ ብርሃነ ካብ ልቢ እየ ላመስግን ናተይ ለባም ያው ብብዙሕ ተጨነቐለይ ነበረት ናብ ባዕላ ሓድጋ ንኣተይ ታጫውተለይ ነበረት ካብ ልቢ እየ ላመስግን እግዚኣብሔር ኣምላኽ ኣኽብረለይ ማለት እዩ ዶክተር መለስ ያው ብድሓዝኽዎ ብድንህኒ ኣፍልጦሲ ክርእየ ኣለኺ ክፍትሽ ኣለኺ ስለ ዩቲዩብ ታይታይ ሽግር ሃምዱ ንህቁ እዚ ሓደ ነገራት ክርእየ ኣለኺ ብሉ ዩቲዩበይ ብዘይ ምንም ነገር ወስዱ ባዕሉ ሓደ ዝነበሩ ጥፋኣታት እዚ ዝንህቡ ብናበለ ዝጠፍኡ ዝነበሩ ቪድዮታት ኣጥፍአ ከስተኻኸለለይ ዝገበረለይ እሱ ማለት እዩ ዶክተር መለስ ወይ ድማ መለስ ኣርኣያ ያው ዶክተር መለስ ማንኛው ሰብ ዝፈልጦ ማለት እዩ እግዚኣብሔር ኣምላኽ ኣኽብረለይ ካብኡ ከዓ ብልፅቲ ድኾነት ብጣዕሚ ገራምት ድኾነት ማለት እዩ ማለት ሰብስ ኣነ እንድዒ ድባዕላ ተጨናንቃ 2-3 ቻናል የዕብያ ማለት እዩ ቢደይ ናባዕላ እና ብጣዕሚ ገራምት ድኾነት ድትጨነቐ ሰብ ዓንት ክጭነቕ ደይትፈቲ ደሞ ብጣዕሚ ትገርም ቆልዓና ተኣምራት ዩቲዩብ ማለት እዩ ኣነ እንድዒ ኣነ ንኣታ ብምንታይ ከም ንገልፆ ኣይፈልጤና
ብጣዕሚ እያ ተጨንቃ ብጣዕሚ ማለት እዩ። እና ካልእ ቃርቦታት ተገይረ ፅቡቅ እዩ ዩቲዩብ ብናዕለይ ሱም ካፍታ ዩቲዩበይ ንዕብየትለይ ነብራ ማለት እዩ። ኣነ ገርሙኒ ኣጋ መጨረሻ ዳብ ካሊእ ብጣዕሚ ገራሚት ዝኾነት ቆልዓ ማለት እዩ። ያው ብመጨረሻ ድማ እዚ ዩቲዩብ እዚ በቃ ይስተኻኸል ድማ ተትበላሽዩ ወይ ድማ ተቃርዩ ነቕፅለሉ ኢና ብማለት ብጣዕሚ እየ ትገርመላ ማለት እዩ። ተኣምራት ዩቲዩብ ካብ ልቢ እየ ለመስግን እግዚኣብሔር ኣምላኽ ዕድሜ ጥዕና ይሃብኺ ንኣተይ ጎበዝ በቃ ማለት ናይ ማሕዝነት ጥጊኣ ማለት እዩ። ንዓነ ኳን ንእሽተይ ሓፍተይ ክወስዳና ብጣዕሚ በቃ ስለ ናተይ ትጭነቕ ሓፍተይ እያ። ካብ ልቢ እየ ለመስግን እግዚኣብሔር ኣምላኽ ያኽብረለይ ኣቲ ጀግና ንዓኺ ግን በቃ ዓብይ ደረጃ በፂሕኻ ክርእየኪ ይደሊ ማለት እዩ። ብእውነት ንብዙሕ ሰብ ትረድእ ንብዙሕ ሰብ ኣርኣያ ትኾን ጓል ኣንስተይቲ እያ። ንሓደ ቻናል ኣይኮነን ክልተ ሰለስተ ቻናልስ በቃ ብሓደ ግዜ ዳዕብየት ጓል እያና ብጣዕሚ እየ ድድነቐላ። ያው ብጣዕሚ እያ ታገርመኒ ማለት እዩ። ሓደ ሰብ ተጨናንቆ ወይ ብስራሕ ምክንያት ምናምን ድባዕላ ናጨናንቃ ናሃለየ ሰብ ክጭነቕ ኣይትፈቲ በቃ ድንህዋ ውሽጣስ ኣይፈቲና ብጣዕሚ የዋህ ብጣዕሚ ለባም ብጣዕሚ መስተውዐሊት ድምሓስታ ድንህዋ መስዋእቲ ትኸፍል ጀግና ቆልዓ እያ። ብዛ ኣጋጣሚ ተኣምራት ዩቲዩብ እያ ትበሃል ኣመስግኑለይ ማለት እዩ። ያው ቀፃሊ ብቪድዮ ንመፅእ ኢና እና ያው እዚ መስል ካልኦኩም ድማ ሰምኩም ዝፀዋኽካቶም ኩልኩም ብጣዕሚ ይቅርታ ብልነኹ። ካብኡ ከዓ ጓልነይ ኩርዓተይ ጓልነይ ዓባይ ሓፍተይ ማለት እዩ ካብ ልቢ ላመስግን ብዝነኣተይ ዩቲዩብ ጭንቕንቕንቕ ላለት እያ ነርትና ብጣዕሚ እንዳመስግን ዛናተይ። ካብኡ ከዓ ሜሪዬ የኔማር ካብ ልቢ ላመስግን ንዓኹ እውን ካብኡ ከዓ ዝፋነይ የኔማር ካብ ልቢ ለመስግን ንዓኹ እውን እግዚኣብሔር ኣምላኽ ኣኽብረለይ እና ለማዓንቲ ቪድዮና እዚ መስል ነብሩ ብቐፃሊ ድማ ካልእ ቪድዮ ሒዝና ንክንመፅእ ኢና።